محاريته قالوا بو ياسقده ጨጉሩ ርእሳ ፍረስ መቀየደ ኮሙ ኩሉ አስምዒ አጓብዝኒ ዓዲ ኮሉ ኹዋብቲ ንእዲ ኣብቲ ቅርዓት ኣብቲ ጓይላ ከበሮና ደኮሩ አጓዝና ዘለሉ ኣዋልድ ዓድና እናዓለላ እናደረፋ በትጥዑም ቃና መሓሪተ ኩሉ ዘጸብቐላ ጋመተት ተቆኒና ኣዕቢዳቶም ነዞም አጓብዝ ዓድና መሓሪተ ዛስውን ዋኖ ምዕርግቲ ያ ወላ ርእሳ ይትቆነኖ በኣ ኮይኑ ልዕላሎም እዞም በዓል ዕዋኖ እናበላ እናዘለላ ደረፋላ ዘናው ሩባ መዋዕልታ ኣዳኖታታ ገበጣ ሓንዳይ መጻውታ ኣወዳት ዓድና ብትጉስነት መዋዕልቲ በትሮም እናንበጥበጡ ያህለለ እናተጻወቱ ይቃለሱ ኣርሓመን ምዃኑ ክፈልጡ ጎደባ ዓዲ ይመፁ ጉራዴ እናንበጥበጡ እናፈከሩ ንመሓሪተ ክወስዱ መንሞ ክሕልፎም ጎበዝ ናይ ዓዲ ኣብ ማእከል ኮፍ ኢሉ እንከሎ ንመሓሪተ መን ክወስዳ ብሓይሊ ብግዲ ለባም እንተሎ ዓራቂ ሸንጋሊ መቦ መሓሪተ ጸውዕዎ ብዕሊ ብግዲ ብሰንኪ ጓሉ ከይዋዱ ዓዲ ሰጊኡ ሓደ ነገር ሓሰቡ በብስርሖም በብዕዮም ኩሎም ተሰርዑ ንሓንቲ ጓል ደልዮም ከም ዝተሰኣና መርዑ በሎም ነቶም ዕድመ ዝበልዑ ከይዋዱ ሸንግሉ ንዑ ኣቦ መሓሪተ ብጓሎም እናኸርዑ ኣብ ማእከሎም ደለዩ ክስዕስዑ በሉ ማሰ ሰዶ ኣምላኽ ካብ ሃበኒ መሪቑ ሰሊዑ ንመሓሪተ ካብ ሃበኒ ካብ ኩሎም መንዚዑ እልል በላ ኣዴታት እልል በላ ኣመርዑ ፈጣሪ እንድዩ መሪፅዋ ከተገልግሎ ንባዕሉ በልቅ በፅዋ ነሳስ ከዳያ ናብቶም መንግስተ ሰማይ ዘማዕዱ ወይ ዓዲ ደው ኢሎም ተዓኒዶም ከም ዘይሰምዑ ብሰንኪ መሓሪተ ተውሳኾም ቆልዑ ኣብ ገበላ ተጸጉዑ ቅጫ ጎጎ ከይበልዑ ወይ ዓዲ ብኻት ኮነ ሽዑ ሓደ ሽማግለ ሰብኣይ ካብቲ ኮፍ ኢሎም ዝነበሩ ወንበር ተላዕሉ ከምዚ እናበሉ ኣቦ መሓሪተ ዶ ክብለኩም እዋ ኣቦዛ ምዕረግቲ ኣበ መሓሪተ ዶ ክብለኩም ኣቦዛ ምዕረግቲ ብዘይካ እኳ ዘላ ምእዝዝቲ ጽብቕቲ ጎደባ ዓዲ ካብ ደለዩ ንዓ ክቃተሉ ክሳብ ዝደልዩ ብሰንከኣ ግርምያ መሪፃ ጽቡቕያ ሓርያ ፈጣሪ ዓለም ምስኣ የሰንያ ወፈጣሪ ዓለም ይኹን ምስኣ የሰንያ ነዘናሽ ደቅና እስተረፋ ረኺበን ኣለዋ ናይ መርዓ ተስፋ ከምዚ ይበሉ ንቦ መሓሪተ እናተሰከፉ ወይ ኣዋልድ ዓዲ ተኸፊትለን ናይ መርዓ መገዲ እናበላ እናዘለላ ነዛ በዓለን ዜማ ዘየማላ ዕድመ ኸይዳትና ኔራ ናብ ናይ ኣዴታትና ንቡር ሓሪብና ብደውና ከይኣረግና ከይድክዶ መሓሪተ ናብ ደብሪ ዓድና ወኸይድክዶ መሓሪተ ናብ ደብሪ ዓድና ካብ ናይ መሬት መርዓ መሬት ከልዕልና ኣይወዛ መሓሪተ እናበላ ዜማ ኣዜማላ መሓሪተ Subscribe, like,
ኣይንረስዕ ብጣዕሚ እየ ዘመስግን